Soalnya Abu Isaias naik ke Tigray pada ketama mengalah bersebut di Kalapas. Setelah baru ladina di kesultanat ke-11 Indonesia, yang mengalah bersebut warna Rahmat Kaidi. Naik ke taluran Cerahariam Kudus Gawi Katedral Bete Kristen Ahmad-Hadari. Setelah baru naik ke Bete Kristen na Lemhat Komite Sebeka Gubernur Menat na ዝተፈላለዩ ሚዲያ ማሕበራዊ ሚዲያ ነጠፍቲ ተሳተፍቲ ናብዛ ብዙሕ ግዜ እንምንያ ዝነበርና መዓልቲ ቤተክርስትያን ደረጃ ብዙሕ ግዜ እንፅበያ ዝነበርና መዓልቲ ነብሳር ምፍላጥ ሓምለዋይ ልምዓት ካቴድራል ልዕልተ ልብላን ፅርሐ ኣርያም ቅዱስ ገብርኤል ቤተክርስትያን መዓልቲ እኳ ብሰላም መብፅሕና ብፅሕኩም ለሓደ መልካቱ እንኳዕ ብሰላም መፅእኹም ብትዕግስቲ እስካዕ ሕዚ ቀዲምኩም ዝመፅእኹም ኣብ ሰዓትኩም ዝመፅእኹም ብትዕግስቲ ስለዝፀበኹምና ብጣዕሚ እናመስገና ካብዚኦም ምቕፃል እቲ ነካይዶ ኩሉ እግዚኣብሔር ዝተሓወሶ እግዚኣብሔር ምሳና ኮይኑ ምእንቲ ከመርሐና ብብፁዕ ኣቦና ጸሎት ክወሃበና እዩ መኮልና ካብ ዘለናዮ ንለዓል ወወልድ ወመንፈስ ቅዱስ አሐዱ አምላክ አሜን። ዘለዓለም ሥላሴ ጽቡሕ ወውዱስ ዘሳረረ ኩሉ ዓለም በአሐቲ ቃል ቅዱስ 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 እግዚአብሔር ጸወት አምላክ አማልክት ዘሃለወ ይሄሉ ወትረ በሰማይ ወምድር ኦ እግዚኦ መሐረነ ኦ እግዚኦ መሐከነ ኦ እግዚኦ ተሳሃለነ አሜን። ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ንስግድ ለአብ ንስግድ ለወልድ ንስግድ ለመንፈስ ቅዱስ እንዘ አሐዱ ሰለስቱ ወእንዘ ሰለስቱ አሐዱ ኦ እግዚኦ ረሲየነ ድልዋነ ንክስት አፍነ ወንጸውዕ ስመከ ወንበል በአኮቴት እግዚአብሔር አምላክ መዓልቱ ባሪካ ቀድስካ ብዛ ሰዓት እዚኣ ዘብፅሕካና ክብሪ ምስጋና ንፈጣሪና ይሁን። ተረፈ መዓልቲ ከዓ ብሰላም ፈጽመና ናይ ሰላም ጎይታ ኢየሱስ ክርስቶስ ዓለሙ ሁሉ ሰላም ካበና ካብ መልአኩ ቅዱስ ገብርኤል ካብነና ቅድስት ድንግል ማርያም በረከት ረድኤት ሕድረና። ኣብዚ ተረኸብኩም ሚድያ ደቅና እውን እግዚአብሔር ይባርኩም፣ እግዚአብሔር ይቀድስኩም። ስለ ቤተ ክርስቲያንኩም ስለ ናይ ዓድኹም እናደኸምኩም ዘለኹምና እግዚአብሔር ዋጋኹም ይክፈልኩም። ሰላም ተረፈ መዓልቱ በሰላም ይባርከልና እግዚአብሔር። ካብ መልአኩ ቅዱስ ገብርኤል ካብነና ቅድስት ድንግል ማርያም በረከት ረድኤት ይሕድረና። ናይ ሰላም ጎይታ ኢየሱስ ክርስቶስ ዓለሙ ሁሉ ሰላም ይሃበና እግዚአብሔር። አቡነ ዘበሰማያት እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሠራይ ኃጢአት ወደምሳሴ አበሳ ስልጣነ ዘወሃቦ ለአበዊነ ሐዋርያት ወደሙ ንጹሕ ዘሰረየ ኃጢአተ ዓለም ከማሁ ይስረይ ለክሙ ኃጢአተ እምነትክሙ እስከ ይእዜ አበው ካህናት ወአብ ዲያቆናት አግብርቱ አይማት በበስምኩም ኩኑ ፍቱሐነ ወንጹሐነ ኃጢአት ይረስየነ ይረሲኩም ከመ ንኩን ድልዋነ ለመንግሥተ ሰማያት። እግዚኦ መሐረነ ክርስቶስ ከማሁ በእንተ እግዝእትነ ማርያም መሐረነ ክርስቶስ። ኦ እግዚእ ኢየሱስ ክርስቶስ ሠራይ ኃጢአቴ ወኃጢአተ ኩሉ ሕዝብ ከማይሠራ ኃጢአት እግዚአብሔር ይፍታ። መንተስመ ሚካኤል ወገብርኤል ወተሩፋኤል የወንድ ጻድቃነ ዛቲ ዕለት በእንተ ኩሎም መላእክት በእንተ ኩሎም ነቢያት በእንተ ኩሎም ሐዋርያት ጻድቃነ ሰማዕታት የወንተስመ ሥላሴ
بنتسم سلاسي ذكر آب ذكر ولد ذكر منفس قدوس غارنا كملاكو قدوس غبريل كابننا قدوس الماريم بركة رضيت حضرنا نعدم من هزو من يلوم تسوء دقنا جنة منكس سماوات أوارسنا أو سدز النيو كان دازلو دقنا حواتنا ونسلام بهوت حالينا وجزء مملسنا ناي سلام قويت أيس كرسنا عالم كل سلام يا بنا الجابيرة ونزل السماوات بسم آب وولد ومنفس قدوس أحد أملاك بارك لنا كرسس أملاكنا زنت بست بسم آب وولد بارك لنا كرسس أملاكنا زنت بست بس بارك لنا كرسس أملاكنا زنت بارك زنت القوة جاهر بارك لنا توارو جاهر بارك بسم آب وولد ومنفس قدوس أحد أملاك آمين صابنا أولي إساياس نمغلا أجرسكت كباباس زتخبروا سلطانات قبل سلاسي حشا نصر عريم قدس جبريل كاتدرال أما حدارن نهاجر سفكتنا وأن نسرح مكايدن زخبرهم استخبرهم من نحن رأي الخاتم ما يو واحد سير مجلس إيك بزعوازنا يقولني رازم الكتمة أما تو يو كاتدرال تراريم قدس جبريل هاجرنا يخون يا بكل الدرجة عبي معروف زخون عبي بيت كريستيان يموت بيت كريستيان زي قدم كلون بناء منان تصادفوا يا ولع 10 عامات 14 عامات ودي واستهانة عبي بيت كريستيان يوم أمز في الأرض ما يوز بيت كريستيان زي انسو تزازيمو أو قلقلوت يزركب يخون دامبر حزون أو ناي عبيتي بر سرحتي أمون خالوت مسؤول تدحزو سرحتني حاطر سرحت لا سرح يزركب أب حبر السمنة دما أو نوع الخالة محوراوي قديت هاللوس استواصون نمفتامون أو استفلالي بروجكتات أم بيت كريستيان حزنا أم قصاصنا نركب كواتهم وشتي أو لامنتنا معبيه صانات نارجوين محبحبي استفلالي ناي تمرتي تكالات ناتعنات تكالات من وراء كان باباسات خالته من زحزة بروجكتات اللونا تلوم مع أنت بعويو نوري زلنا دمازي حملواي عودة مهرات نايم سرحتي تدحيز ولا مالتنا زيت لوم مع أنت بوانو نفس حكاتي زمنا وبزخنا من قد ديزاين تزجاجو لزركبيو نايزي عند علامة أو زناي جرينيري ديزاين بعلو أو تبيت كريستيان نام زوجه عبي وكو بيت كريستياني بزبلة صدمة نهاجرنا ون نممنا ون مخرع زخنا تفلالي أول سأخونا وش تعدز اللون ممنس نعوز السحب زمت من قدي فلايد ما حامله وين أي مقبار سرحت المسرحيين لذيذ دما أو حامله وين تخون تلوت بيتكريستياني زي بزح سبب الساعة زون بعلو ما تكافت فلاي من قدي زعرف اللي خنا تاتلون بانو دما حزون نسألت بزمتشو من قدي أو من فسوا عقلتهم بزرك من قدي بيت كريستيان السو نخلو بزح من قدي غير خان مسرح زعل ما يوم أو زيك سرحة طويلة متتبي زقبرو عبيت سرحة لونا حدث وانتنا من قدي سرحة بيت زمان أو من قدي ديزاين استزجاجي ولا حق طريقات يخون استحد عبي سرحنا أنا من قدي سرحة لو ناي تخلطات متكال سرحة ونا لونا ناي سعر من صاف سرحة لو لما منا زخون معرفي ونا برمو سرحته واستخاتته يوم خالي مسؤول تدحزو مسؤول زخودنا مبرات سرحتون ناي مزرقح زتقال لسرحيو زي مستود زهورة وح تتبي زكبر حدا أو أمزور خو مشو زخونة ناي صولة بوتا كلين نايو فلايد ما متحفنا ونزولا ونشتي خولي الخان تصلي له هاي مرة خاصة بتخاون بس زي تراخول اللي تخل عدل فترة زخاليو خالي صورتهم درجون زحلوا سلا زخونة أو تبيت كريستيان حملوا زخونة نخل السحب بيت كريستيان كلينا إلنا نتصفين جبر لما منا نخل مناسيون بفلا ياو معرفي كأو حلفون من مهر كون زخل بوتا كلينا تولي تتوز جبر خالي صحابي لما منا نخل ياو نكتمانا
همون بهاجر درجة نخرج له عبي بيت كريستيان خوني ناينا تبين نقبل لك حمتي ناقسم تقول لنا نسوي لك حمون عبي دوري نخلو صحابي زخنا بمقالة درجة بهاجر درجة استفلت عبي بيت كريستيان كله نايل خلاتنا زخور عزبل راب حق الركب لنا نحس مالتي أفصاصم ياو بخته منقدي فصم تدالي زلو حدا بتناصل وين دما بحد سب حد المؤمن بزخاله مصن ساتفلو سون ياو حدا تخلين حدا سب بزبل تيما حزنا لنا زي بز منقدي كفصم تويل تثبت يقبر تخالاي دما ياو بسم تكال خوني خلي بسم ولقساون ياو باكج مسرز زغبره أفصاصما كلينا يلنا نحسب نات حدا تايو باكج زول ثلاثه بركات تقمطم لهم بقدامي بركز تقمط باكج تايو اب 36 كاري بوتا زعرف حدا تخلي ناي سعر مصاف سرحتي ومبركف مبلي همونه وشت زلو ناي منقد متحلل في سرحتي زحزه زيت حدا باكيجيو تخلاو تماساسله او خلا افتماسالي كاري اب 36 كاري زعرف حدا تخلي متكالن سعر منصافن زحزه باكيج لنا بخلاي بركز امطنايو سالساي برك دما ياو تماسالي اب 36 كاري زعرف يزون ياو ومبرن منقدن متحلل في مسرح زحزه كوني مالتي نازي اتم مسرت غيريت باكيج زي حد سب وي حد تكال تحزو تلا دما بسمتن تلا افتاسو زحزا كاري ياو ناتكال سم يخون ناول كسب سم تقميطلو افلطون تويهو بو درجه يا بيتكريستيان ناون افلطه هو تخد مالتينا بس درجه زي كفصام تويل تسبز غبر مالتي نازي زمسل يعني يلي እሺ لو ما انت تاينا كنريز جرين لاندسكيب جست لاي اوت ديزاين وينا مور اوز بريزنت كنقبر متينا لنا ب 3 دي هاميغرنا فيجواليز كنقبر هم نخل ያው كنرينا مالتي دا جبرين بسايت بلان كنريو تلنا بلس 3 دي جرينري تاهم المسل ديتيل كناتينا ያው አቦታት በለምህሩና መሰረት ያው ቤተክርስቲያን ና አረፍት ቦታ ያጥባል ንጽልየላ ናዕርፈላ እና ጸሎት እንገብረላ ቦታ ስለሆነ ምስምዕት ልተጋነዩ ማለት ና ቤተክርስቲያን ክንከተለና ሲ ክናዕርፍ ጸሎት ክንገብር ምስ ጋለለና ኮኔክት ክንገብር ምንታይ ማለት ዳ ገብርኤል ከዝለለው ቦታ ሞር ምድረበዳ ነገር ይሆን እንደሎ በተለይ ና ደቡብ ለሎ ሳይድ ማለት ታይና ክንገብር ሞክርና ምድረበዳ ለሎ ኤሪያ ና መኪና መንቀሳቀስና ፕላስ ሰፊሕ ኤሪያ ለለ ንምታይ ንግሪን ቦታ ከዓርፎሉና ተጠቅምናልና ማለት ሶ በዲቴል ክንረተለና እስራሽሕ ካሬ አካባቢ ለኮንክሪት ግራስ አክሰስ መግበሪ ኮሪደር ተጠቅምናልና ና 36 ሜትር ስኩዌር አካባቢ ለለ ግሪን ቦታ او 36 متر سكوير لله اكابي 36 كاري حنت تخلي او 36 كاري تعرف مالت لازم ملو باكيجا تخلي مس كوف مبليا مالت زي تشالنج غورنا حد حزنا لنا اور مور سيفيل سيرفير كنكا حقوزنا كنغبرنا قال دا غوريل تشرش للا كذا ريد لاين دو سايد سمين سايد للو almost now 16 متر كونتور لينا እሱ በስቴፕና ገርና ታይክን ጎሪና ግሪን ቦታ ክንሰርሖይና ማለት በዚ ሳይድ ለለ ኖርማል ሌቨል ስለሆነ እሱ ሐመዱ ምስ ና ግሪን መጽራ ምስ ግሪን አሳሰሩ ሰዓት ሕዝና ክንሰርሖሉና መሬቱ ማለት ክነልማይና ስለዚህ አሁንቲ እግሪ ተኽሊ ታይታይኔና ና ላይት ሲስተም ኔና ፕላስ ኮፍ መበል ኔና ማለት ሓንቲ ተኽሊ ምስ ኮፍ መበልያና ምስ ላይቲንጋ ለሐዘት አሁንቲ 36 ካሬ ክነዓርፊና ማለት ቪዥዋል 3 ክንሪተለና አውዚ ቀጽሪ ቤተክርስቲያን ዙሪያ ያለለዋ እዚ መስል እዚ ክንሰርሖ ተኾይና ለለ ምስ ሰርቬራት ሲቪል ና ተኽሊ በዓል ሞያታት ኮይና በሓደ ኮይና ታይ ክንገብርና ናብ መሬት ክነዕርፎይና ማለት ኩዳ ተሎ ታይهم መስል
بدولة له متى يبرد عزي سو أخل خنا باركينج إيرانينا أفوتو من كيترف أفيديو من كيترف إذا حزر أنا يوم مسلي أو حنتي بوتا
36 ካሬ ያዘላ ኣብታ 36 ካሬ ሓንቲ ተክልላታ ኣብታ ሓንቲ ተክሊ 8 ሰባት ከፍ ክብልዋ ይኽእሉ ብና ባህሊ ትግራይ እውን ያው ሓደ ማዕድ 8 ሰብ ይመስለኒ ነበር ስለዚ ብትና ባህሊ ትግራይ መሰረት ገይሩ ኣብ ሓንቲ ቦታ 8 ሰባት ከፍ ክብልላ ዝኽእሉ ቦታ ያዘላ እሺ ጽቡቕ መግለጺ ይብኩምና ቪድዮ ይብኩምና ታይም ወንገብር እዚ ዝውሕቶ ይክመጽ ዝኽእል ወደ ንምንታይ هم ኣኪብኩምና ሚድያታት ኣኪብኩም ቲክቶከራት ሶሻል ሚድያ ትነጥፎ ሓበራ ኣኪብኩምስ ታይም ትውልና ዘለኹም ዝውሕቶ እዩ ክመጽ ዝኽእል እሞ እትገብርዎ ተፈክኩም ምክንያቱ ብዙሕ ተኣምር ትሰርሑ ኣብ ማሕበራዊ ሚድያ ትነጥፎ ሰባት ስለ ዝኾንኩም ታይም ትገብሩ ከም ዘለኩም ኣይጠፈኩም ዝኸውን ነገር ግን ኣብ ክልተ ሰሙን ዘይመልእ ኣብ ተሓሳስ 11 ወይ ድማ 12 እዚ ግሪነሪ ኤሪያ ወይ ድማ እዚ ሓምለዋይ መረባዚ ኣብ ቦትኡ ብብዙሕ ኣቦና ኣቡነ ኢሳያስ መሪሕነት ክምረቕ እዩ ተመሪቑ ናብ ስራሕ ንኣቱ ኢና ስለዚ ናብ ስራሕ ንኣቱ እንድሕር ኮይና ሎም ድማ ሓይሊ ዘለዎ ታዩ ምፍላጥ ስለዚ ምፍላጥ ድማ ካብ ዘለኹም ፍልጣት ሰባት ሓሊፉ መብዛሕትኩም ውልድ ቤተ ክርስቲያን ኢኹም ስለዚ እዚ እጃም እዚ ኣብዞም ኣባኻትኩም ኣብ ውልድ ቤተ ክርስቲያን ዝኾንኩም ኣብ ማሕበራዊ ሚድያ ኮነ ኣብ ሚድያ ትነጥፉ ዘለኹም ኣካላት እዩ እሞ ብወለድና ዝወሃብ መምርሒ ክህሉ እዩ ነገር ግን ኣባኻትኩም ስለ ዘሎ እዚ ክንገብር ታይና ክንገብር ዘለና ካብኣኻትኩም ዝተወሰነ ሓሳብ ክንቅበል ካብኡ ድማ እዚ ንከይንገብር ድማ ዝዕንቅፈና ነገር ተሃልዩ ድማ ሓደ ክልተ ሓሳባት ክንቅበል እሞ ኣብ መወዳእታ ብዙሕ ኣቦና ዝህቡና መሪሕነት ተቐቢልና ናይ መርሃ ግብርና መወዳእታ ንገብርና ስለዚ ግልጽ እንድሕር ኮይኑ እዚ ንምግባር ናይካቶም ዓብዪ እጃም ዓብዪ ተሳትፎ የድልየና ከም ቤተክርስትያን ከም ካቴድራልና ኣብ ማሕበራዊ ሚድያ እዩ ሕዚ ሓይሉ ዘሎ ሕብረተሰብና እውን ኣብ ምፍላጥ እዩ ዘሎ ሓይሉ እሞ እዚ ንክነፋልጥ እንታይ ኢና ክንገብር ዘለና ሓደ ስራሕና ምፍላጥ ይኸውን ዝኽእል ነገር ግን ብዝተፈላለየ ብዝደለናዮ ኣቅጣጫ ወይ ድማ አንፈት ኣፋሊጥና እዚ ዝረኣናዮ ደስ ዝብል ምዕሩግ ቤተክርስትያን ካቴድራል ክንፈጥር ዘይተሓለለ ፃዕሪ የድልየና እዩ ስለዚ እዚ ክንገብር ካብኣኻትኩም እንታይ ይድለ ካብ ቤተክርስትያን እንታይ ይድለ ሓደ ክልተ ሓሳባት መቸም ኣብ ሚድያ ዘለኹም ሰባት ስለ ዝኾንኩም ኣይተሓፍሩ ኢልኩም ብምእማን እከለ ምባል ኣይከኣልን እምበር ንበልኩም ኢና ነገር ግን ባዕልኩም እዚ ክንገብር ሓደ ምልዓል ከድልየና እዩ ኩልና ክንለዓል ኣለና ናይ ፅርሃ ናይ ልዕልተለናን ፅርሃ ኣርያም ቅዱስ ገብርኤል ካቴድራል ስራሕ ጥራሕ ዘይኮነስ ናይ ኩልና ስለ ዝኾነ እዩ ናይ ህዝበ ክርስቲያን ስራሕ ኢልና ኢና ምፂና ኢና ኣብዚ እምበር ብደብርና ክስራሕ ስለ ዘይክእል ብኩልና ክስራሕ ስለ ዘለዎ ናብ ኩልና መፂኡ እሞ እዚ ንክንሰርሕ እንታይ ንግበር ምንታይ ንግበር እዩ ዝበሃል ዘሎ ስለዚ እንታይ ንግበር ዝብል ሕቶ መጀመርያ ከምዚልና ንስራሕ ዝብል ካብኣቶም እንደሊ ኣይ እዚ ከምዚ ተዘይርና ክንሰርሕ ንኽእል ዝብል ድማ ተሃሊ ንዑ ድማ ድልዋት ኢና ማለት እዩ ክልተ ሓሳብ ጥራሕ እሺ ካብ ምንታይ ከም ዝመፃኻ እውን ኣውትም حسب سنة حسب تعمل سوي معلومات من بسهم ولا نتمنى جامعة السلام بقى قبل المسؤولية الأونلاين بس الموضوع اليوم حسب طبعا الميديا بالقوم من صحفرة البروجكتات اللهم روش للبس ولا وبتصل صراحة مثلا إن تبني يلحق الشعب بالجنة الكاميرا حلوة ناقص من جلاد الرمز حسابكم رجلنا أما حرامي ده بس حساب كل سبب من سكامز بزرگ لا توقع حسابي أصلا بريكون بزرگ بدا زلاك تنحيزون أنا خابر مصيح أنا حوران يا بوست بردنا باكستان بتاعنا بوست بردنا ناينا بوست تطريق كمان أستاذ مزيد تريوته لو زي حسب يقولون لي يا رب نتاعي سفر أساسينا دخل بين تكون يا رب وزي حسب كده يا رب عن ذكر حسابي كان تولد داعي أنا هاي حفظنا خلاص كله تجاوز سفر كله بايو أبي كاتب دارينا هم حسب حاول نعمل جلطة اللي العكل بجد تبجتو الصراحة كان على هذا
كينات تماهيروت أو نزي معرفات كودا حسب تبغيرو سالساي استخدم كازيرو دي كعبي ويس همزو أو كذا أو تفتح في البرنامج بعدين تمشي تطبيق كابيتول صار حسابه توصل حساب له بزح دكات يكون بيت كريستيان نبعد تطبيق الحسابه يعني معرفة تتكلم أو تكون صح كله سلعة كله دمرة أمينة أو تكون صح كله أقول لهم يكون بعد احنا مزاحم ያው ዕድመና ኸቢርኩም ለዝግሪን ኤራዚ ብሰፊሑ ልኽትሰርሑ ክተፋልጡልና ግሪን ኤራ ብቻ ይኾነ ብጣዕሚ ብዙሓት ስራሕታት ነውናና እዚ ስራሕ እዚ ክንሕግዘኩም ኢና ኣብ ጎንኩም ኔና ኢልኩም ሰብ መፅኹም ብጣዕሚ የቐኒልና ብጣዕሚ ለነመስግን ንሸና መድረኽ ችግር ክህልወኒ ይቅርታ ኣብዚ ግሪን ኤራ ያው ሃምዝልተ ነገር ዓንቶ 20,000 ለኣክል ና ኮንክሪት ና መንገዲ ስራሕቲ ኔና 20,000 ካሬ 20,000 ካሬ بكونكريت السرح نعمل جدي كسلست عبيت برتات نيونانا سلستيون برتات مزوريا بتكشان للتقالول 20,000 كاري نا كونكريت سرح نيونا زياتهم نعمل جد بتشاخوني باركينج بتكشان بتعميات تشكر باركينج درجة وزح جزء كروع على كونتولوس روحوا بتاعنا تطويل المخاين الجدانا بتكشان اللي زي بمولو ككاتت الخيل سفحنا باركينجنا نعمل جد 20,000 كاري التزجاجينيو لذي لحدا كاري كشع حدا شحي شمانت متر أرشا كاري كود إلنا نجمد 20,000 كاري دما ياو تبازح وقت لهم لا سالاساي 6 مليون أكار كوديو نا منجدنا نا باركينج نا كونكريت سرحتي بتشاملتنا أفت جرين إيرات خينا له 36 كاري 36 كاري الجرين إيرا كوخون تتزجاجي مريتنين نا حدا سب حنت باكيج مالت حنت تخلي أو 36 كاري مالتون شدشة تعرف زحنت تخلي أو كوف مبلنيوا سفح ناجز حملواي جرين لخونا ناس عربوتانيوا بلاس منجد لنيوا كي الرجاجات مع المنجد اللي سرح اليوم سلستين لحازتي هذا حنتي فرقان كوف مبللونين كوف مبلل ولا تحت له لبوتا كلون عينا زحنتي زامس كوف مبللات سرح كشع سوسي حمشش أكابي تبتصح فرقو لحنتي بوتاس 4 كوف مبلكاتيتو جرينيرو سرحو تخلو عفت كوفلو لو سولو على عمريتو من صاف نيوماتين لا حد كمالو عمالو يزس شع سوسي حمشش حنتي باكيج للو بوتانينا زي لا 400 سب مالت 400 ب36 كاري تبازحوا لهم 400 سب لأكل نا ومبر للو بوتا على زجاجرينا خلاي ومبر ليولو جرين إيرانا تخلي بلاس من قدو ما تحلل فيو لتعالى لزلا نا 600 لأكل 600 بوتاتات 636 كاري مالتينينا زلالا بإسرائيل حمشش حكاوي كسرحينا لقمتنا يو يو ديتيل عتينا على حد نجر أنت نبلنا بزين مسيرة نصرح لنا مثل تطيق الطياقي زيها مثلني أو لغة زال أو قلنا هم تخونوا تسفان نكبر دمرهم مرة ثان 400 سب حمشش سوري كلام برشيد شميت فبعض حنيرة كي كاجي لينا ناجرين إيرا بتشا 4 مليون كودنا لنا أنت نقبل بجرين إيرا بتشا الناس جن أو نروتنا بزح جزينا حزنا يوم مزلوا خناتات نسمح نعنا عبيدنا يلزن حنا جن خزي نحنت تخلص حادث بس أي تخودي بشمو ويبشم دكو ويبشم تكالو بقى whatever يكون شمو عاوز بيتك شانس هيا يكون شمول النبر لزال عالم بك حانت تخلي تخيلوس كوف مبلي أسريحو بعد جرينيرا سنبتنا مصدقو لاستيا أو درجته بدرجته مالك على بلولو عاوز تخلي بمولو درجتات المعدلين نحسب إكزابير كفت زبالنا يوم يعني طبعا تخبركم ناي كاتدرالنا لمعتكم في تخبروا والناس صحفينا تخبركم
ኣባላት ቤት ትምህርቲ ሰንበት ከምኡውን ዝተኸበርኩም ናይ ካቴድራልና መፀዋዕታ በፂሕኩም ትመፀዋዕታ ክብሪ ሂኩም ኣብዚ ተረኸብኩም ሚድያታት ማሕበራዊ ሚድያ ተጠቀምቲ ብስም ቅዱስ ገብርኤል ደሕና ደው ኢልኩም ክብለኩም ይደሊ እግዚአብሔር አምላክ ወዘእንበል ይወሳል ወዘኮነ ወኢምንትኒ ዘበሰማይን ወዘበምድርኒ ብዘይሱ ኣብ ሰማይ ምን ኾነ ምድሪ ዝኸውን ነገር የለን ተባሂልኩም ዝተነገረ ህዚ ተላዒልና ኣብዚ ሓሳብ ዝበፅሕና ዘለና ብናቱ መሪሕነት ብናቱ ጸጋ ወሃቢነት ናይ ሓጋዝነት እሞ ህዚ እውን እቱ ስሙ ዝተኸበረ እግዚአብሔር አምላክና ስሙ ዝተኸበረ ይኹን ክብር ምስጋና ይብፅሕዮ እሞ ህዚ እውን እቱ ተገለጸ ሓሳብ ከም እንፍጽሞ ሓደ ኣብነት ወይ መርአያ ይኽናገር እቲ ቤተ ክርስቲያን ትጅምሮ ተለና ኣብቲ ዘለናዮ ቦታ ኮይና ከምዚ ህዚ መፍራፍቶም ዝናገርዎ ዝነበሩ ንፍጽሞ ዶ ፕላን ይቀየር ዶ ልብል ሰፊሕ ምንግጋራትን ምርድዳኣትን ጌርና ነርና ብዝኾነ ግን ኣቦታት ዝጀመርዎ ስቁኢሎም ላብ ስራሕቲ ይኮነስ ብጸሎት ብስዋኤል ተጀመረ ስለ ዝኾነ ብቱል ተጀመረ ኢና ክንፍጽም ዘለና ክንውጥቆ ክንቀይሮ የብልና ንብል ኢልና ሻዓይቱ እውን ትብል ተለና ደቅና ክፍጽምዎ እዮም ኢና ዝበልና እምበር ዝሕና ሰሪሕናዮ ዘመንና ንሪኦ ኢና ኣይበልናን ከምዚ ህዚ ንሪኦ ኣለና ሚድያታት ኩሉ ኣብ ዘይነበረሉ ግዜ እዩ ብዝኾነ ግን ንዓቕምና ሰሪሕና ክንሓልፍ ኢልና ሓሲብና ጀሚርናዮ ላብ ስራሕ መተኣተና ግን መኣዚ ዝፍጸም ዝብል ችኮላን ምቅልጣፍን ምትሕግጋዝን ምርዳእን ተሓዊስዎ ኣብቲ 14-15 ዓመት ወሲዱ ብታሪካዊ ዝህዝውን እንኳን ሻዓይቶም ዝህዝውን ክድፈር እዩ ኢልካ ዘይተሓስቦ ስራሕ ብንእሽተይ ነገር ተጀሚሩ ተፈጺሞ ትንሪኦ ኣለና ደረጃ በፂሑ ንኩሉ ኩርዓትን ክብርን ማዕርግን ኮይኑ እዩ ዝርከብ ቤተክርስትያንና እሞ ህዚ እቲ ቀሪቡ ዘሎ ፕሮጀክት ብሓፂር ግዜ ከም እንፍፅሞ ምንም ዘይጠራጠር ነገር እዩ ኣብዚ ህዚ ያው ኣብ ከባቢና ተሌቱን ብምግባር ሓደ ነገር ልዕል ተጠቐሰ قرشي أب حدا معلته وقلت سلسته معلتي نأتو إنا نرأي زلنانا قليل بروجكت يو أحواتنا دقنا حزنا تبيت كريستيانو نوش تعدن أو وصأن زلو زركو أمن تأرتدس هذه بتكريستيان بز حجزنا إنا مو بصوبنا بزهونا مرارحة أو حصير ساعات كم نفس موصم ملء تسفينا أو زي دمو صراحة زي زمرح بعلميان طرحي يسرح كل يوم مقاورم كل درجة تري وتلهم شاذ هذي كم تا نص زغونت بوتا خمزل خوينو تصريح خمزلو ناي مقاورات بوتا كانت كلهم مكاوي ولجزء طويل تسرحه فلي ملكع يمو هزون مساخون خوينا مسدقنا خوينا زي نسرحو نجر يلن بوانو ون قدوس جبريل كحجزنا يو خاب حاوز وص خاب شجر زوص هزون كنسرحو إنا مساخات ممزح حصر ساعات جمرنا يون خوينا حصير غيزي خنودينا غبرت سناي معصو فتحي زلو هذا تتقصيو تبيل له بوانانت كنهم تعنتو አረጋውያን ዝሕውሉ ህፃናት ዝዓብይሉ መዋኢለ ህፃናት ትምህርትቤት ኩሉ አድላይ ዝበሃል አካቲቱ ክኸድ ዝኽእል ሰፊሕ ቤተክርስትያን እዩ ዘለና ልዕሊ 170,000 ሻብ ዝህዝ ክካተተልና ንደልዮ ቦታ ኣሎ ሻብ ዝህዚ ብማና ዝፍለጥ እዚ ዝሓዘ እዩ ለዚ ኩሉ ደሞ ለኸተማና ህዝውን መርአያን መልክዕን ኮይኑ ከም ዝስራሕ ኣሕዋትና ደቅና ሒዝና ክንሰርሕ ኢና ሻብ ዝህዝውን በዓል ቅዱስ ገብርኤል እናፋለጥ ክንኹ ጸኒሖም ላብ ብዙሕ ቦታታት ይኸይድ ምንማሩ ህዝብና ይፍለጥ እዩ ህዝውን ኸቲቱ ዝኸኣለ ብኣካል መፅኡ ዘይከኣለ እውን ኣብ ዘሎ ኮይኑ በረከት ክከፈል ብደቅና ኣቢሉ መፀዋዕታ ክበፅሕ ዝመፁም هذا جزء زي رخو حاساوغن تقبيلن كسرحو كم زغلو او وشت عدنا وصان زركو مدياتاتون እዚ ቅዱስ ተግባር ክትሓጋገዙን ክትሓወሩን ክኽእል እዮም ተኽኢሉ ተኸምትልወልክዎ ተሓዋዊርና ገንዘቡ ሓፂር ሰዓት ክንረኽቦም ንኽእል ሙሉእ ተስፋ እዩ ዘለኒ
እንድሕር ዘይኮነ ግን ከምቲ ቤተክርስትያን ዝነዊሕ ግዜ ምስ ደቅና ኢልና ነርና ደቅና ይኮነ ዋገና ብደቅና ዝነበሩ እውን ተይወለዱ እዩ ተፈፂሙ እቲ ቤተክርስትያን ገና ምስ ደቅና ምሳና ድመኽሩ መናእሰይ ነይሮም ከም መምህር ዳንኤል ታፈሰ ንሽተን ብዕድመ ነይሮም እሶም እውን ደቅና ክሰርሕዎ እዮም ነይሮም ደቆም ተይኮኑስ ገና ደቆም ተይወለዱ እቲ ቤተክርስትያን ተፈፂሙ ተሰሪሑ እዩ ሕዚ እውን እቶም ዘለዉ ከም ዘለዉ ኮይኖም ቀዲሞም ተመርዒ ምስ ደቆም ክርእይዎ እዮም ዝደንጎዩ እውን ያው ገና ደቆም ተይወለዱ እቲ ቤተክርስትያን ተሰሪሑ ዘሎ ፕሮጀክት ከም ዝፍፀም ሙሉእ እምነትን ተስፋ እዩ ዘለና እሞ ንፀባችን ትምህርትን ብራችን ኩሉ ብትሕትና ይጥይቅ ክብሪ ይሃብልኝ መንፈስ ቅዱስ አሐዱ አምላክ አሜን። ያው ተከበሩ በስልጣናት ገብረ ስላሴ ናይ ሀገረ ስብከትና ዋና ስራ አስኪያጅ ተኸበርኩም ኣብዚ ኮሚቴታት ተኸበርኩም ናይ ሚድያ እግዚአብሔር አምላክ ፈቂዱ ኣብዚ ኩላትና ተሰባሲብና ተኣኪብና ስለ ናይ ቤተክርስትያንና ልምዓት ኢና እንነጋገር ዘለና እና ስለዚህ ከምቲ ተነገረ ሁሉ ሕብረት እንድሕረልዩ ሰላም እንድሕረልዩ ዘይስራሕ ነገር የለን ብዙሕ ተሰሪሑ እዩ ብእውነቱ ብፍላይ እዛ ቅድስቲ ዓዲ ትግራይ ደቃ እተባረኹ ተቀደሱ ቤተክርስትያን ዝሰርሑ ብዙሕ ስራሕቲ ታሪክ ዝሰርሑ እዮም እና ሕዚ ሕብረት ኣድልዩ ሰላም እንድሕረልዩ ፍቅሪ እንድሕረልዩ ደቅና ከም እኽሊ እዮም ተዘሪኦም ዘኔው እና ብኣውሮፓ ዘለው በአሜሪካ ዘለው ብውሽጢ ዓዲ ዘለው ሕዚ ንዓና ከባድ ይመስለና ግን ቀላል እዩ እንግዲህ እና ስለዚህ ሚድያ ደቅና ብተኻለ መጠን መቸም በእውነቱ ገብርኤል ኣብ ሳሬት ተስሂቱ እዩ ስለዚህ እንደገና ደግሞ ተሸገሩ ሰባት ካብ እቶነ እሳት ካብ ሓዊ ዘውፅእ መልአኽ እዩ እና ንቅዱስ ገብርኤል ዘይብል ሰው ስለዘየለ ሒዚ ብቻ እቲ ሚድያ ከም ዝሒዝኩምዎ ዘኒኹም ደቅና ብተኻለ መጠን ያው ፅቡቅ ጌርኩም ትዝገርሕዎ ተሓላልፍዎ ስለዚህ ንሕና እውን ጠንኪርና እንግዲህ ኣብ ፍፃሜ ንክበፅሕ ያው ምትሕብባር እዩ ዘለና እና ስለዚህ ከምዚ ሊቀ ስልጣናት ተናገርዎ እቲ ቤተክርስትያን ብእውነቱ እንታይ ክኸውን እዩ ኣበይ እዩ ከመይ እዩ እናተባሃለ ትጅመር እንተሎ ብዙሕ ጭንቂ ነይሩ ሕዚ ግን ያው ኩላትና ንግልገለሉ ኣለና ቤተክርስትያን ተፈፂሙ ማለት እዩ እና ሕዚ ቀሪቡ ዘኒኦ እውን ቀላል እዩ በሚድያ ኩሉ እንድሕር ተፋሊጡ ህዝብና ቅዱስ ህዝቢ እዩ ታሪክ ሰራሒ እዩ እና ታሪክ እናሰርሐ ዝነበረ ህዝቢ እዩና እዚሁ ብእውነቱ ጊዜ ዝወስድ ይመስለኒ ኣነ እና እግዚአብሔር ሰላም ይግበረና እቲ ተጀሚርኩም ዘኒኹም ከዓ ናብ ፍፃሜ የርእየና እግዚአብሔር ካብ መልአኩ ቅዱስ ገብርኤል በረከት ረድኤት ይሕድረና ንዓድና ሰላም ህዝብና ፍቅርን ሓድነትን ይዓድለና እግዚአብሔርና እግዚአብሔር ይባርክኩም በእውነቱ ብጣዕሚ እየ ዘመስግን እግዚአብሔር ይባርክኩም ስለዚህ ከምቲ ተጀሚሩ እኒኦ ርኢና የኔና ከዓ ንፍፃሜ ይብቃዕልና ደቅና እግዚአብሔር ይባርከና ኣብ ትወርድዎ ስራሕኩም ኩሉ ይባርከና ጥዕናኹም እውን እግዚአብሔር ይሓልወልና ካብ መልአኩ ቅዱስ ገብርኤል ካብ እነና ቅድስተ ቅዱሳን ንጽሕቶ ንጽሕት ድንግል ማርያም በረከት ረድኤት ይሕድረልና እግዚአብሔር ሰላም ከም ዘውዓለ ሰላም ይሕድረና ሰላም ይሃበና እግዚአብሔር አቡነ ዘበሰማያት ቅዱስ ስምከ በዛሃለፈ ስርየት ወበዘይመጽእ ቅበት ኩኑ ፍቱሃን ወንጹሃን ማጢአት ይረስየነ ይረሲኩም ከመ ንኩን ድሉዋን ለመንግሥተ ሰማያት እግዚኦ መሐረነ ክርስቶስ ከማሁ በእንተ እግዝእትነ ማርያም መሐረነ ክርስቶስ
ኦቶ ካፌ ንስሐ ሰራይ ኃጢአት ኢየሱስ ክርስቶስ ሰራይ ኃጢአት ኃጢአት ሁሉ ከማይ ሰራይ ኃጢአት እግዚአብሔር ይፍታ። ኦ ንጉሠ ሰላም ሰላማዊ ኢየሱስ ክርስቶስ ሰላመ ከሀበነ ዋጽን ለነ ሰላመ ከወሰረይ ለነ ኃጣዊነ ከመንሁሮ ንእቱ ሳቢያቲነ በሰላም በሰላም ከምተአከብና በሰላም ከዓብ ህይወት ሓዲና ወገዛና በሰላም የስሐና ሰላም እግዚአብሔር ኩላተና ክብረት ያህልና ኣብዚ በፅሑፍ ዘለኹም ኩልኩም ክብረት ያህልና ዘወጎና ሆቴል ዘማርያስ ነዚ መግለፂ ክንገለፃ ስለዝሃበና ኣዳራሽ ቀኒልና ሓንቲ ነገር ነይራትና ሕዚ ዕረፍ ደሞ ሓንቲ ተጀሚሩሎ ሕዚ ናይ ሎማዓንቲ ጥራሕ ከይትኸውን እንታይ ኢና ንገብር ማለት ትፈልጡ ኢኹም ብዙሓት ናይ ሶሻል ሚድያ ሰባት ስለ ዘለኹ ሓንቲ ቃል ተኣትዎ ለየ ሓንቲ ቃል ተኣትወና ለየ ሓደ መዓልትና ዘመርና ሓዲርና ሰለስተ መዓልቲ እውን ሰሙና ዘመርና ሓዲርና ኩልኩም ዘለኹም ብቀጥታ ፈነወ እቲ መተኣኸቢ እንገብረሉ መዓልቲ ተተሓስቡ ድሕሪ ፍቃድና ትኾኑ ብዙ ጨዋራ ግለጽ ናገኘ ሓሳብኩም ኣይኮነን የእንጨብጨብኹ ይመፅእ ማለት እዩ ሕዚ እንጨብጨብ ስሕዚ ዓወፊልኩም ሰለስተ መዓልቲ ይውሰድ ሓደ መዓልቲ ይውሰድ ሰሙን ይውሰድ እናዘመርና ሓዲርና እቲ መተኣኸቢ ክንገብር ኢና እዚ ቃልና እዩ እዚ ብመተሓባበርቲ ክንገረና መዓልቱ ማእዘን ዝኾነ ካብኦት ድማ ነዚ ንምፍላጥ እትደልዩ ሰባት ብፍላሽ ዋትስኣፕ ዝደለኹሞ ሚድያትና ከም እንረኽቡን ከም እንጠቐልኩምን ተወስዶም ትኽእሉ ሕዚ እውን ክንነግረኩም ንደሊ እቲ ዝተባረኸ ብፁዕ ኣቦና ዝተባረኸ ሕብሽቲ ድማ ኣብ ደገ ስለ ዘሎ ኩልኩም እናሓዝኩም ትሄዱ መለክትና ገዛና ሒዝና ንኽእል ፃውዒትና ክብርኩም ስለ ዝመፃኹም ስለ ዘኽበርኩምና እግዚአብሔር ይክብረና ወረታና ብሰላም